Multimedia. እሺ፣ እግዚኣብሔር ዝተመስገነ ይኹን። መርዓውቲ፣ ወለዲ፣ መርዓውቲ፣ ፈተውቲ፣ ኣሕዋት ኩልኹም፣ እንኳዕ ናብዚ መዓልቲ እዚ ኣብቅዓኩም። እግዚኣብሔር ሰናይ እዩ፣ ምሕረቱ ኸኣ ንዘላለም ስለ ዝነብር ክብሪ ንስሙ ይኹን። እስኪ ብእልልታ ብጣቕዒት ንኣምላኽ ክብሪ ሃብዎ። ስርዓት እግዚኣብሔር ቅኑዕ እዩ ምስ በለ ንልቢ የሐጉስ ይብል። እዚ መዓልቲ እዚ ኩላትና ተሓጒስና ኣለና። ንምንታይ? ስርዓት እግዚኣብሔር ስለ ዝኾነ። ንልቢ ኸኣ እንታይ ገብሮ? የሐጉሶ ይብል። ኣምላኽ እተመስገነ ይኹን። ሎም መዓልቲ ኣብ ምሳሌ 24 ካብ 3 ክሳዕ 4 ዘላ ጥቕሲ ካብኡ ወሲድና ቃል እግዚኣብሔር ሕጽር ዝበለ ክንካፈል ኢና። ብድሕሪኡ ናብ ስርዓት ኪዳን ብቐጥታ ክሓልፍ እየ። ኣብዛ ምሳሌ 24፣ 3ን 4ን ሰለስተ ግዜ ሳላ ዝብል ነገር ተጻሒፉ ኣሎ። ሳላ እንብሎ ሳልኡ ጽቡቕ ንዝኾነ ነገር፣ ጽቡቕ ንዝገብር ነገር ሳላ ኢና ንብሎ ማለት እዩ፣ ነቲ ጽቡቕ ነገር። ስለዚ ኣብዘን ክልተ ጥቕሲ ሰለስተ ግዜ ሳላ ተጠቒሱ ኣሎ። እቲ ቀዳማይ ሳላ ጥበብ እዩ፣ እቲ ካልኣይ ሳላ ምስትውዓል እዩ፣ እቲ ሳልሳይ ከኣ ሳላ ፍልጠት እዩ። ከምዚ ትብል፣ ቤት ሳላ ጥበብ ይህነጽ፣ ሳላ ምስትውዓል ከኣ ይጸንዕ። ክፍልታት ቤት ሳላ ፍልጠት እዩ፣ ክቡርን ጽቡቕን ዘበለ ኩሉ ጥሪት ዝመልእ። ክደግሞ እየ፣ ቤት ሳላ ጥበብ ይህነጽ፣ ሳላ ምስትውዓል ከኣ ይጸንዕ። ክፍልታት ቤት ሳላ ፍልጠት እዩ፣ ክቡርን ጽቡቕን ዘበለ ኩሉ ጥሪት ዝመልእ። ሰለስተ ሳላ። ኣምላኽ ቀዳማይ ቤት ዝረኣዮ ሓዳር እዩ። እዚ ቀዳማይ ቤት ብሓዳር ብቤት ይምሰል እዩ። ስለዚ እግዚኣብሔር ናብዚ ኩሉ ሕጂ ህዝቢ ዓለማት ኣምጺእዎ ዘሎ ብሓንቲ ቤተሰብ እዩ፣ ብኣዳምን ብሄዋንን። ስለዚ ሓዳር ኣብ መጽሓፍ ቅዱስ ብቤት ተመሲሉ ኣሎ። ምቋም ናይ ሓደ ቤት ከም እንሪኦ ዘለና ምትሕሓዝ እዩ። ኣብ ትሕቲኡ ኮፍ ክንብል ነዚ ገዛ እዚ ሳላ ምትሕሓዝ እዩ። ኣብዚ ዝፈሰሰ ጥበብ ኣብዚ ገዛ እዚ፣ ኣብዚ ገዛ እዚ ዝፈሰሰ ምስትውዓል፣ ኣብዚ ገዛ እዚ ዝፈሰሰ ፍልጠት ነዚ ገዛ እዚ ደው ከም ዘበሎ፣ ሓዳር ነፍሲ ወከፍ ከኣ ጥበብ ይደሊ፣ ምስትውዓል ይደሊ፣ ፍልጠት ይደሊ። ኣምላኽ ዝተመስገነ ይኹን። ነዚ እዩ ሕጂ ቤት ሳላ ጥበብ ይህነጽ ይብሎ ኣሎ፣ ሳላ ምስትውዓል ከኣ ይጸንዕ። ክፍልታት ቤት ድማ እዚ ኩሉ ሰሪሕካ ከኣ ባዶ ኣይትገብሮን ኢኻ፣ ሳላ ፍልጠትካ ከኣ ክቡርን ጽቡቕን ነገር ይመልእ ማለት እዩ። ኣምላኽ ተመስገነ ይኹን። ክንሃንጽ ከለና እንሓስቦ እዚ እዩ። ምጽንዑ እናስተውዓልና ኢና ንሃንጽ። ድሕሪ ምስትውዓል ንሓስቦ ኸኣ ነቲ ዝሰራሕናዮ ብኽቡር ነገር ንኽንመልእ እዩ። እስኪ እምበኣር እንድሕር ደኣ ሓደ ቤት ንኽስራሕ ምትሕሓዝ ዘድልዮ ኮይኑ፣ እዚ ቤት እዚ ክጸንዕ እንተ ደኣ ምትሕሓዝ ኣድልይዎ ኮይኑ፣ ሓዳር ከኣ ልክዕ ብኡ መሰረት ምትሕሓዝ ናይ ክልቴኻ፣ ምድግጋፍ ናይ ክልቴኻ የድሊ ማለት እዩ። ካብ ሓደ ጥቕሲ ከንብቤ፣ ኩላትና መጽሓፍ ቅዱስ ዝሓዝና ምናልባት 31 ምሳሌ፣ ካብታ ሰበይቲ ዝድለ ኣብዚ ጽሑፍ እዚ ይዝረብ። እዚ ምዕራፍ እዚ ብዛዕባ ደገኛ ሰበይቲ ኢሉ ይዛረብ እሞ፣ ሓደ ሸውዓተ ነገር፣ ክቡር ነገር ዝተረኽባ ሰበይቲ ከም ዝኾነ ይዛረብ እዚ ጽሑፍ እዚ። ክብል ከሎ ኸኣ እቲ ጸሓፊ ከምዚ ኢሉ ኣሎ፣ ደገኛ ሰበይትስ መን ይረኽባ? ዋጋኣ ካብ ክቡር ዕንቂ ኣዝዩ ይኸብር። ቀጺሉ ዝበሎ እዚ እዩ፣ ልቢ ሰብኣያ ይእመና፣ እቶቱ ኸቶ ኣየቋርጽን ይብል። እዚ ብሉጽ ቃላት ኣብዚ ተጠቒምዎ ዘሎ፣ ልቢ ሰብኣያ ይእመና፣ እቶቱ ኸኣ ከቶ ኣየቋርጽን። ናይዛ ደገኛ ሰበይቲ ሸውዓተ ናይ ምእላይ ነገር ኣብ ህይወታ ነይርዋ። እቲ ቀዳማይ ኣብ ቁጽሪ 27 ከም እንረኽቦ ቤታ ብጽቡቕ እትኣሊ ስለ ዝኾነት እዛ ሰበይቲ እዚኣ ደገኛ ተባሂላ። 27 ከምዚ ይብል፣ ንብረት ቤታ ትሕሉ፣ እንጌራ ትህኪት ኣይትበልዕን ይብል። ስለዚ እዛ ሰበይቲ እዚኣ ንብረት ቤታ ከም እትሕሉን ከም እትኣልን ኢና ንርኢ ዘለና። ስለዚ እቲ ደገኛ ዘበላ ኣብ ቤታ ዘለዋ ምእላይ እዩ። ቲቶስ 2:4ን 5ን ጳውሎስ ንጢሞቴዎስ ክጽሕፈሉ ከሎ ንቲቶስ ከምዚ ኢልዎ ኣሎ፣ ይቕሬታ፣ ነተን ንኣሽቱ ኣንስቲ ኸኣ እቲ ቃል ኣምላኽ ምእንቲ ከይጽረፍ ንሰብኡተንን ንውሉደንን ከፍቅራ፣ ነብሰን ዝቐጽዓ ንጹሃት፣ ቤተን ዝኣልያ ሕያዎት፣ ሰብኡተን ዝእዘዛ ክኾና ከለብመን መዓደን ይብል። ኣብዚ ከም ዝረኣናዮ ቤተን ዝኣልያ ዝብል ኣሎ። ኣብቲ ዓንተወይ እውን ቤታ ብጽቡቕ እትኣሊ ሰበይቲ ንሳ ደገኛ ትበሃል። ካልኣይ ነዛ ሰበይቲ እዚኣ ደግ ዘብላ ሰብኣያ ኸኣ ብጽቡቕ ጌራ ትኣሊ። ቁጽሪ 12፣ ንሳ ሙሉእ ዕድሚኣ ሰናይ እምበር ክፉእ ኣይትገብሮን ኢሉ ጽሒፉ ኣሎ ኣብዚ። ቆሎሴ 3:18፣ ኣትን ኣንስቲ ከምቲ ንጎይታ ዝግባእ ጌርክን ንሰብኡትክን ተኣዘዝኦም ዝብል ኣብ ሓድሽ ኪዳን እውን ንርኢ። ስለዚ እቲ ካልኣይ ብልጫኣ ኣብ ምእላይ ሰብኣያ እዩ። ቤታ ትኣሊ፣ እቲ ካልኣይ ከኣ ሰብኣያ ኸኣ ኣብ ምእላይ ኣዝያ ንፍዕቲ ከም ዝኾነት ይዛረብ። ኣብ 13 ወሲኽና ተሪእና ቁጽሪ፣ ጸጉርን ልሕጸን ጣጢዕን ትደሊ፣ ተሓጒሳ ኸኣ ብኢዳ ትዓዮ፣ ሰብኣያ ኣብ ደገ ኣብ ማእከል ዓበይቲ ዓዲ ምስ ዝቕመጥ ምርኡይ እዩ ይብል። ምኽንያቱ ተኣልዮ ስለ ዝኾነት፣ ኣብ ገዛ ጸባቢቓ ስለ ተውጾ፣ ኣምላኽ ዝተመስገነ ይኹን። ክንደይ ደስ ትብል እዛ ሰበይቲ። ሰብኣያ ኣብ ደገ ኣብ ማእከል ዓበይቲ ምስ ዝቕመጥ ምርኡይ እዩ። ስለዚ ኣብ ምእላይ ሰብኣያ እተዋፈረት ስለ ዝኾነት፣ መጽሓፍ ቅዱስ እንታይ ኢልዋ ኣሎ? ደግ ሰበይቲ። ሳልሳይ፣ በዚ ኣየብቅዐን፣ ተኣልዮ ነገር። ሳልሳይ፣ ደቃ ብጽቡቕ ትኣሊ። ቁጽሪ 15፣ ገና ለይቲ ኸሎ ትትስእ እሞ ንስድራ ቤታ መግቦም ትህቦ፣ ነግራዳ ኸኣ ሰስርሐን ተትሕዘን። ኣብዚ ኸኣ ክንርኢ ከለና፣ ገና ለይቲ ኸሎ ከም ትትስእን ንስድራ ቤታ መግቢ ከም እተዳሉን፣ ነቶም ቆልዑት ማለት እዩ፣ ኣብ ምእላይ ደቃ ኸኣ ንእድቲ ስለ ዝኾነት ደገኛ ሰበይቲ ይብላ ነዚኣ። ቁጽሪ 16፣ ግራት ትምልከት እሞ ትዕድጎ፣ ብፍረ ኣእዳዋ ኸኣ ኣታኽልቲ ወይኒ ትተክል፣ ሕቖኣ ብሓይሊ ትዕጠቕ፣ ቀላጽማ ኸኣ ትበርትዕ፣ መብራህታ ብለይቲ ኣይጠፍእን። ብጣዕሚ ህርኩቲ እያ ማለት እያ። ለይቲ እውን እንተኾነስ እቲ መብራህቲ እንታይ ኣይከውንን እዩ? ኣይጠፍእን እዩ። ቀጺሉ ዘሎ 19 ትገርመኒ እያ። ኣእዳዋ መፍተል የልዕላ፣ ኣጻብዓ ኸኣ ቁኒን ይሕዛ ይብል ኣሎ። በቃ ሎሚ ዶ ኣቢልክንኦ፣ ቁኒን ሒዝክን ጌርክንኦ? ግን እንታይ ንጽበ ካባኽን ማለት እዩ? ዝተቖነነ ዝጸበቐ ገዚእኻ ኸኣ ምሃብ ካልእ እዩ ማለት እዩ። ኣምላኽ ይመስገን። ሕጂ ጡጥን ገለን ኣይተሓዝን እዩ። ግን ትገርም ሰበይቲ እያ። ኣብ ምእላይ ደቃ ኸኣ ብኸምዚ ትዋፈር ኣላ። ራብዓይ፣ እዚ ጥራሕ ከይኣክል ንሽጉራት ከኣ ብጽቡቕ ትኣሊ። ንኹሉ እያ ተርክበሉ፣ ኣምላኽ ይመስገን። 20 ቁጽሪ፣ ንሽጉራት ኢዳ ትዝርግሓሎም፣ ንጽጉማት ከኣ ኣእዳዋ ትሰደሎም። እዛ ደገኛ ሰበይቲ በዚ እውን ኣየብቅዐትን። ንደገ ኸኣ ሽጉራት ምስ እትርኢ እንታይ እዩ ዝብል ዘሎ? ኢዳ ትዝርግሓሎም፣ ንጽጉማት ከኣ ኣእዳዋ ትሰደሎም። እዚኣ መጽሓፍ ቅዱስ ነዚኣ እዩ ሕጂ ደጊ ሰበይቲ ዝብላ ዘሎ። ኣብ ሓምሻይ እንተ ደኣ ርኢና፣ እዚ ኩሉ እናገበረት ከኣ ርእሳ ዘይትድርቢ፣ ርእሳ ከኣ ብጽቡቕ ትኣሊ። ኣምላኽ ይመስገን። ንኻልእ ጥራሕ ኣይኮነትን ትኸውን፣ ንርእሳ ከኣ ትኸውን እያ። ከምቲ እቲ መዓልቲ እቲ ሰብኣይ ክምርዓዋ ኢሉ ክሓስብ ከሎ ትጸባበቖ ዝነበረት፣ እዚ ኩሉ እናገበረት ከኣ እንታይ ኣይኮነትን ማለት እዩ? ምጽባቓ ኣይሓደገትን። ስለዚ ርእሳ ኸዓ ብጽቡቕ ነገር ተኣሊ። 22 ኣንብብዋ። እንታይ ትብል? ንርእሳ ምንጻፋት ትገብር፣ ክዳውንታ ኸዓ በፍታን ጅኹን እዩ ይብል። ስለዚ ርእሳ ኸዓ ዘይደርበየት እያ። ንኻልኦት ክንከውን ከለና ርእስና ክንድርቢ ኣይግባኣናን እዩ ማለት እዩ። ስለዚ እዛ ሰበይቲ እዚኣ ቀጺሉ መጽሓፍ ቅዱስ ነዚኣ እዩ ደገኛ ሰበይቲ ዝብል ዘሎ። ንኹሉ እናኾነት ርእሳ ኸዓ ዘይምድርባያ ንሱ እንታይ የብል ኣሎ? ደገኛ ሰበይቲ። ሻድሻይ ኣብዚ ጽሑፍ ከም እንሪኦ ንግዜ ኸዓ ብጽቡቕ ጌራ ተኣልዮ። እቲ ግዜ ሲ ትጥቀመሉ። መቸም ካብቲ ብዙሕ ህያባት ናይ ኣምላኽ ንሰብ ሓደ ግዜ እዩ። እስኪ ግዜ በሉ። ግዜ ህያብ ኣምላኽ እዩ። ስቕ ኢሉ እንድሕር ሓልፍ ኣሎ ኮይኑ እቲ እግዚኣብሔር ዝሃበና ግዜ ኢና ንሕልፎ ዘለና ማለት እዩ። ስለዚ እዛ ሰበይቲ እዚኣ ኣብ ሻድሻይ ቁጽሪ ከም ንሪኦ ንግዜ ብጽቡቕ ጌራ ናይ ምእላይ ዓቕምን ክእለትን ከ ኣለዋ። ኩሉ ተርክበሉ ማለት እዩ። ነዚኣ እንታይ ይብላ ኣሎ መጽሓፍ ቅዱስ? ደገኛ ሰበይቲ። 21 ቁጽሪ፣ ኩሎም ስድራኣ ሰብ ድርብ ክዳን እዮም እሞ ስለ ስድራኣ ብውርጪ ኣይትፈርሕን። ሓይልን ክብረትን ልብሳ እዩ። ነቲ ዝመጽእ መዓልቲ ትንዕቆ። እንታይ ማለት እዩ ሕጂ? ዝመጽእ መዓልቲ ሕጂ ቁሪ ጽበየና ኣሎ። ንስድራ ቤታ ግን ክዳውንቲ ቁሪ ኣብቲ ግዜ ፀሓይ እንታይ ትገብረሎም ማለት እዩ? ተዳልወሎም። እንታይ ይብል ኣሎ ሽዑ እቲ ጽሑፍ? ዝገርም እዩ። ንዝመጽእ መዓልቲ ትስሕቆ፣ ኣይትጭነቐሉን እያ። ምኽንያቱ ኣቐዲማ እንታይ ስለ ዝገበረት? ነቲ ግዜ ስለ ትጥቀመሉ። ኣብ መጽሓፍ ቅዱስ ኣብ ምሳሌ ብዛዕባ ጻጸ ተጻሒፉ ኣሎ። እንታይ ይብል? ጻጸ ኣዝዩ ጎራሕ ከም ዝኾነ፣ ኣብ ግዜ ክረምቲ ክወፅእ ስለ ዘይክእል፣ ኣብ ግዜ ሓጋይ ንሓጋይ ከም ዝጥቀመሉ፣ መግቡ ኣብ ሓጋይ ኣዳልዩ ኣብ ጎዳጉዱ ከም ዝኣቱ ይዛረብ። ስለዚ ንግዜ እትጥቀም ሰበይቲ ኣዝያ ኣብ ኣተኣላልያ ግዜ ኣዝያ ብልጽቲ ከም ዝነበረት ንርኢ ኣለና። ኩሎም ስድራኣ ሰብ ድርብ ክዳን እዮም። ስለ ስድራኣ ብውርጪ ኣይትፈርሕን። ኣቐዲማ እያ ኩሉ ትገብሮ። ሓይልን ክብረትን ልብሳ እዩ። ነቲ ዝመጽእ መዓልቲ ትስሕቆ። ምኽንያቱ ኣብ ሎሚ ኮይና ንጽባሕ ስለ ትሰርሕ። እዚኣ መን ትበሃል? ደገኛ ሰበይቲ። ሻብዓይቲ ዝገርም ንነገር ከዓ፣ ንነገር ብጽቡቕ ተኣሊ። ነገር ክመጽእ ከሎ ጽቡቕ ጌራ ተኣልዮ እዚኣ ኸ። 26 ከዓ እንታይ ይብል? ኣፋ ብጥበብ ትኸፍት፣ ትምህርቲ ለውሃት ድማ ኣብ ልሳና እዩ ይብል። ሕጂ ነገር ክመጽእ ከሎ ኸኣስ ኣፋ ብምንታይ ትኸፍት? ብጥበብ። ትምህርቲ ለውሃት ድማ ኣብ ልሳና እዩ። ሪኢኹም፣ እቲ ሓዳር ክህሉ እንተ ደኣ ኮይኑ፣ ክጸንዕ እንተ ደኣ ኮይኑ፣ እቲ ሓደ ሳላ ጥበብ እዩ፣ እቲ ካልኣይ ሳላ ምስትውዓል እዩ፣ እቲ ሳልሳይ ሳላ ኸኣ ፍልጠት እዩ። ስለዚ እዛ ሰበይቲ እዚኣ ኣብ ነገር ምእላይ፣ ኣብ ግዜ ምእላይ፣ ኣብ ርእሳ ምእላይ፣ ኣብ ሽጉራት ምእላይ፣ ኣብ ደቃ ምእላይ፣ ኣብ ሰብኣያ ምእላይ፣ ኣብ ቤታ ምእላይ ብልጽቲ ስለ ዝነበረት መጽሓፍ ቅዱስ እንታይ ኢልዋ? ኩላህና እስኪ ንበሎ። እስኪ ከምዛ ደገኛ ሰበይቲ ክኸውን እደሊ ኣለኹ በላ ኩልኽን ኣሕዋት። ኧረ ዓው ኢልክን ኣይስምዓን ኣሎ። ነቶም ሰብኡት ከብሎም እየ ድሓር ኣጆኽን። እስኪ ወሲኽክን በላ። በዚ ጥራሕ ይስማዕ ዘሎ። እሺ እምበኣር መጽሓፍ ቅዱስ ተጻሒፉልና ዘሎ እንታይ ንክኸውን እዩ? በቃ ነዚ ቅዲ እዚ ክንክተሎ። ኣብ ኩሉ ኣተኣላልያሲ ስለ ትፈልጠሉ እቲ ገዛ ሳላ ጥበባ ይህነጽ፣ ሳላ ምስትውዓላ ይጸንዕ፣ ሳላ ፍልጠታ ኸኣ ቤታ ክቡርን ብሉጽን ኣቑሑት ይመልእ። ኣብ መጽሓፍ ቅዱስ ትገርመኒ ሰበይቲ ኣቢጋኤል እያ። ኣቢጋኤል መጽሓፍ ቅዱስ ጅምር ከብል ከሎ ብዛዕባኣ ጽብቕቲ ይብላ፣ መስተውዓሊት ከኣ ይብል። ብዛዕባ ሰብኣያ ክዛረብ ከሎ ከኣኒ ከምዚ ዳርጋ ጽሉል ይብሎ እቲ መጽሓፍ ቅዱስ እውን ዳርጋ ሓደ ክስታይ እዩ ዓይነት እዩ ነይሩ። ግን ምስትውዓል ስለ ዝነበራስ ምዚ ከምዚ ዝኣመሰለ ሰብሲ ነቢራ። ኣይገርመኩምን? እንታይ ኮይና ኢለ? ነቢራ። እንታይ ስለ ዝነበራ? ምስትውዓል። ምስትውዓል፣ ጥበብ። ሳልሳይ፣ ሳላ ጥበብ ይህነጽ፣ ሳላ ምስትውዓል ይጸንዕ፣ ሳላ ፍልጠት ከኣ ክቡር ኣቑሑት ይመልእ ኢሉ። ስለዚ ክንነብር ንኽእል ኢና እዩ ዝብል ዘሎ መጽሓፍ ቅዱስ። እንተ ደኣ ጥበብ ጌርናሉ፣ ምስትውዓል ጌርናሉ፣ ቤትና ክጸንዕ ይኽእል እዩ። እቲ ሰብኣይ ደግኸ ከመይ ዝበለ እዩ? እዚ ኩሉ ተኣልዩሉ፣ እዚ ኩሉ ተገይሩሉሲ እንታይ ይመስል? እቲ ቀዳማይ ደግ ሰብኣይ ንሰበይቱ ክኾኖ ዘለዎ ኸኣ እዚ እዩ። ኣብቲ 28ን 29ን ክትረኽቦ ኢኹም። ኣብኡ ኣብቲ ምሳሌ ከምዚኣ ይብላ፣ ስምዕዋ። ብዙሓት ኣንስቲ ጽቡቕ ዝገብራ ኣለዋ፣ ንስኺ ግና ንኹለን ትበልጽየን ኢሉስ ይንእዳ። ኣሜን። ናእዳ ስርሐን እዩ ማለት እዩ ንስና። ናእዳ እቲ ዝዓበየ ነገር ህያብ ማለት እዩ። እዚ ኸኣ መን ይበሃል? ደገኛ ሰብኣይ። ዝተገበረሉ ዝፈልጥ፣ ንዝተገበረሉ ውሬታ ዝመልስ ማለት እዩ። ስለዚ እንታይ ይብላ? ብዙሓት ኣንስቲ ኣለዋ ጽቡቕ ዝገብራ ይብል እሞ፣ ንስኺ ግና ንኹላተን ትበልጽየን ኢኺ፣ ርእሲ ኩለን ይብለን ማለት እዩ። ርእሲ ኩለን። ሰበይቱ እንዳማቱ ይኮነን ጽውዓላ። ትርእይዎ ዘለኹም? ኩለን ተኣኪበን ከማኺ ይመጻን እየን። ኣምላኽ ዝተመስገነ ይኹን። ክንደይ ጥዑም። ብዙሓት ጽቡቕ ዝገብራ ኣለዋ። ንስኺ ግና ንኹላተን ትበልጽየን። ንስኺ ርእሲ ኩለን ኢኺ። ንስኺ ኮኾብ ኩለን ኢኺ ኢሉስ ይንእዳ። እዚ ኸኣ መን ይበሃል? ደጊ ሰብኣይ። ሰበይቲ በይና ሰሪሓ ቤት ኣይተጽንዖን እያ። ሰብኣይ ከኣ ግደ ናቱ ይገብር። መጽሓፍ ቅዱስ ክዛረብ ከሎ ንኽልቴኻ እዩ ዝመቕለካ። ንኽልቴኻ እዩ ዝህበካ። ምኽንያቱ እታ ቤት፣ እዛ ቤት እዚኣ ቬትሮ እያ፣ ሓጺን እያ፣ እምኒ እዩ ኣይንብላን ኢና። ተወዲኡ እቲ ምትሕሓዝ ዘበለስ እንታይ ገይርዎ? ነዛ ገዛ ቤት ከም ትበሃል ገይርዋ። ወላ ሓንቲ ንዛረብን ኢና። ብዛዕባ ምትሕሓዝ ስለ ዝተወደአ ቤት ትበሃል። ምትሕሓዝ እቲ ዝዓበየ ነገር እዩ። እሺ እምበኣር እሱ ብናእዳ ይጅምር። ሰብኣይ ይንእድ፣ ሰበይቱ ዝንእድ ሰብኣይ እሱ ደገኛ እዩ ማለት እዩ። ካልኣይ ኣብ ጴጥሮስ ከንብበልኩም እየ፣ ሰበይቱ ዘኽብር፣ ቀዳመይቲ ሰበይቱ ዝንእድ፣ ካልኣይ ሰበይቱ ዘኽብር። ኣብ ጴጥሮስ ቀዳማይ 3:7 ኣቱም ሰብኡት ይብል፣ ጸሎትኩም ምእንቲ ኸይዕገት፣ ከም ምስ ድኽምቲ ፍጥረት፣ ከም መዋርስትኹም ንጸጋ ህይወት ጌርኩም እናኣኽበርኩምወን፣ ከምኡ ምስ ኣንስትኹም በእምሮ ንበሩ። ሕጂ ኸዓ ምስትውዓል መጽያ ንርኢ ኣለና። በእምሮ፣ ብምስትውዓል ንበሩ። ኣብዚኣ እናኽበርኩምወን ቅድሚ ምባሉ ሓደ ዓብዪ ነገር እዩ ዘልዕል ዘሎ። እዘን ሕጂ ኣንስትኹም ዘለዋ ኣብዚ ምድሪ እዚ ዝተርፍ ኣይኮነን ናብረአን። ምናልባት ኣብ ሰማይ የለን እቲ ምእታው ምትእትታው ዝበሃል፣ ናብራ መላእኽቲ ኢና ክንነብር። ግና ኣብኡ ኸዓ መቐጸልታ ኣለዎ፣ መዋርስቲ ንጸጋ ህይወት። እስኪ በልዋ እዛ ቃል እዚኣ፣ መዋርስቲ ንጸጋ ህይወት። ኣብቲ ናይ ዘለኣለም ህይወትሲ ተኻፈልቲ እየን ምሳኹም ከኣኒ፣ ቀጸልቲ እየን። ኣብዚ ምድሪ ጥራሕ ኣይኮንኩምን ትፋለጡ። ኣብቲ ሰማያዊ ውርሻ፣ ኣብቲ ሰማያዊ ውህበት፣ ኣብቲ ናይ እግዚኣብሔር ነገር ጽባሕ ንግሆ ኸዓ ከም ወድን ከም ኣዋልድን ናይ እግዚኣብሔር ኮንኩም ክትነብሩ ኢኹም። ስለዚ ኣይትረስዑ እዩ ዝብል ዘሎ። ሓዳር ማለት ምድራዊ ጥራሕ ኣይኮነን፣ ምድራዊ ርክብ ጥራሕ ኣይኮነን። ሓዳር ኣብ ሰማይ እውን ክቕጽል እዩ። ሓዳር ኣይኮነን ዝቕጽል፣ እቲ ምህላውና ግን ኣብ ሰማይ ክቕጽል እዩ። ምእታው ምትእትታው የለን፣ ግን መዋርስቲ ጸጋ ህይወት ኮይንና ግን ክንቅጽል ኢና። ጎይታ የሱስ ክርስቶስ ኣብ ሰማይ ሰይቲ መኖም ክትከውን እያ ምስ በልዎ፣ ኣብ ሰማይሲ ምእታው ምትእትታው የለን፣ ከም መላእኽቲ ኣምላኽ እዮም ዝኾኑ ኢሉ ኣሎ። ስለዚ ኣብ ሰማይ ምእታው ምትእትታው እኳ እንተዘየለ፣ ኣንስትኹም ኣሰብኡትክን ጽባሕ ንግሆ ኣብቲ ናይ ዘለኣለም ህይወት ምሳና ኣለዉ። እሱ እናዘከርኩም እዩ ዝብል ዘሎ። ሕጂ እንታይ እዩ ዝብል ዘሎ? እናኽበርኩምወን ኣብዚ ምድሪ ጥራሕ ዝውዳእ ነገር ኣይኮነን። ኣምላኽ ዝተመስገነ ይኹን። ሰብኡት ኣለኹም ዶ? ኣሜን እባ በሉና ነዚኣ። ክብሪ ንኣምላኽ። ሳልሳይ ንሰበይቱ ዘፍቅር ከኣ። ቆሎሴ 3:19፣ ኣቱም ሰብኡት ነንስትኹም ኣፍቅርወን እሞ ኣይትምረርወን ዝብል ኣብኡ ንርኢ። ስለዚ ፍቕሪ ንሰበይቲ ኸኣ ንቤት ክጸንዕ፣ ሓዳር ክጸንዕ፣ ሓዳር ቀጻልነት ክረክብ ዝገብሮ ፍቕሪ እዩ። ራብዓይ ናይ መወዳእታ ንሰበይቱ ዝሓሊ፣ እዚ ኸኣ ደግ ሰብኣይ ይበሃል። ቀዳማይ ተሰሎንቄ 4:4-5፣ ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ፣ ነፍሲ ወከፍ ንሰበይቲ ኪዳኑ ብቅድስናን ክብርን ምሕላይ ክፈልጥ ትብል። እዚ ፍቓድ ኣምላኽ እዩ። ፍቓድ ኣምላኽ ንሰበይትኻ ምሕላይ። ፍቓድ ኣምላኽ ንሰበይትኻ ምፍቃር። ፍቓድ ኣምላኽ ንሰበይትኻ ምኽባር። ፍቓድ ኣምላኽ ንሰበይትኻ ምንኣድ። ሰበይተይ ክንእድ እየ እስኪ ንበል፣ ሰብኡት ከኣ ሓንሳእ። ኧረ ዓው ኢልኩም በሉ ወጆኹም። ሰበይተይ ከኽብር እየ፣ ሰበይተይ ከፍቅር እየ፣ ሰበይተይ ክኣሊ እየ። ሕጂ እንተ ደኣ ሓዳር ክጸንዕ ኮይኑሲ፣ ክህነጽ፣ ክጸንዕ፣ ክቡር ነገር ክመልእ እንተ ደኣ ኮይኑ፣ እዚ ሰለስተ ሳላ ጥበብ፣ ምስትውዓል፣ ፍልጠት ኣገዳሲ እዩ። ምስ ሰብኣይ ሰበይትኻ ብጥበብ ትነብር፣ ብምስትውዓል ትነብር፣ ከምኡ ኸዓ ብጥበብ ትነብር። እግዚኣብሔር ንኹላትና ይርድኣና። ካብቲ እግዚኣብሔር ብሉጽ ገይሩ ንሰብ ኣብ ገነት ኤደን ምስ ፈጠሮ፣ በይኑ ምስ ኮነ ምስ ረኣዮ ንኣዳም ከኣ፣ ሰብኣይ በይኑ ክኸውን ጽቡቕ ኣይኮነን ኢሉ ጽቡቕ ዝሓሰበ እግዚኣብሔር ስሙ ብሩኽ ይኹን። እቲ ጽቡቕ ሓሳቡ ኣብ ኢድና ምስ በጽሐ ክባላሾ ኣይግባእን። ክቡር ሓሳብ እዩ ንሰብ ሓሲቡ እግዚኣብሔር። እግዚኣብሔር ስሙ ብሩኽ ይኹን። በዚ ኢና ሎም መዓልቲ ኪዳን ነእትወኩም። ኪዳን ትኣትውዎ ስለ ዝተሰማማዕኩም እዩ። ኪዳን ማለት ክልተ ሰባት ምስ ተሰማምዑ ንስምምዖም ምእንቲ ከጽንዑ ኪዳን ይኣትዉ። ስምምዕ ብምንታይ ይጸንዕ ማለት እዩ? ብኪዳን። ኪዳን ማለት ምስ ተሰማማዕካ፣ ንምስምማዕካ ብኪዳን እንታይ ትገብሮ? ተጽንዖ። ሎም መዓልቲ ትኣትውዎ ኪዳን ኣብ ቅድሚ እግዚኣብሔር ንምስክር እዩ። ኣምላኽ ንሰብ ኪዳን ክኣቱ ከሎ ጸሓፉ እዩ ድብል፣ ምኽንያቱ ኪዳኑ ስለ ዘይልውጥ። ንሕና ንኣትዎ ኪዳን ከኣ እሱ ጽሕፍ እዩ ብጊድኡ። እቶም ንእግዚኣብሔር ዝፈርሑ ንሓድሕዶም ተዘራረቡ፣ እግዚኣብሔር ከኣ ጽን በለ። እዚ ሕጂ ኪዳን ትለዋወጥዎ፣ እግዚኣብሔር ጽን ክብሎ እዩ፣ ክጽሕፎ ከኣ እዩ። ኪዳን ማሕላ እዩ፣ ኪዳን ምስክር እዩ። እግዚኣብሔር ይባረኩም። ንቕድሚት ንዑ። ብመጀመርያ ዝኸበርኩም መርዓውን መርዓትን፣ ከምኡውን ወለዲ መርዓውን መርዓትን፣ እንኳዕ ናብዚ መዓልቲ እዚ ኣብጽሓኩም ክብል እፈቱ። ዝኸበርኩም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕጂ ኣብ ቅድሜኹም ደው ኢለ ዘለኹ፣ ካብ ቤተ ክርስቲያን ብዝተዋህበኒ ስልጣን፣ ብላዕለዋይ ቤት ፍርዲ ኮሎምቢያ ብዝተቐበልኩዎ ፍቓድ፣ ስርዓት ኪዳን ንምፍጻም እዩ። እዚ ኣምላኽ ዝሰርዖ ክቡርን ቅዱስን ስርዓት፣ ክርስቶስ ምስ ማሕበሩ ዘለዎ ርክብ ስለ ዝመስል፣ ኣምላኽ ብምፍራህን ብምጥንቃቕን ክኸውን ይግባእ። እዚ ኣምላኻዊ ስርዓት መውስቦ ብምቕባል፣ ኣቶ ኤርምያስ በርሀን ወይዘሪት ኣኽበረት ረዘነን ቃል ኪዳን ክተኣታተዉ ፈቒዶም ኣለዉ። ሕጂ ኸኣ ኣብ ቅድሚ ኣምላኽን ኣብ ቅድሚ እዚ ተዓዲሙ ተኣኪቡ ዘሎ ህዝብን ስርዓት ቃል ኪዳን ክንፍጽም ኢና። ንስኻ መርዓዊ ኣቶ ኤርምያስ በርሀ ንወይዘሪት ኣኽበረት ረዘነ ኣምላኽ ብዝሰርዖ ምትእትታው ቃል ኪዳን ምሳኻ ሓቢራ ክትነብር ከም ናይ ሕጊ በዓልቲ ቤትካ ጌርካ ዶ ትወስዳ? እወ፣ እወስዳ። ብህይወት ክሳዕ ዘለኹም ኩሉ ግዜ ከተፍቅራ፣ እሙን ደጋፊ ክትኮና፣ ኣብ ቅድሚ ኣምላኽን ማሕበርን ዶ ቃል ኪዳን ትኣቱ? እወ፣ ይኣቱ። ንስኺ ኣኽበረት ረዘነ ንኣቶ ኤርምያስ በርሀ ኣምላኽ ብዝሰርዖ ምትእትታው ቃል ኪዳን ምሳኺ ሓቢሩ ክነብር ናይ ሕጊ በዓል ቃል ኪዳንኪ ጌርኪ ዶ ትወስድዮ? እወ፣ እወስዶ። ብህይወት ክሳዕ ዘለኹም ኩሉ ግዜ ክትእዘዝዮ፣ እምንቲ ደጋፊት ክትኮንዮ፣ ኣብ ቅድሚ ኣምላኽን ማሕበሩን ዶ ቃል ኪዳን ትኣትዊ? እወ፣ ይኣቱ። ደድሕረይ ክትብል ኢኻ መርዓዊ። ኣነ ኤርምያስ በርሀ። ኣነ ኤርምያስ በርሀ። ንኣኺ ኣኽበረት ረዘነ። ንኣኺ ኣኽበረት ረዘነ። ሰበይቲ ኪዳነይ ክትኮንኒ። ሰበይቲ ኪዳነይ ክትኮንኒ። ብህይወት ክሳዕ ዘለኹ። ብህይወት ክሳብ ዘለኹ። ብሓጎስ ኮነ ብሓዘን። ብሓጎስ ኮነ ብሓዘን። ብሃብቲ ኮነ ብድኽነት። ብሃብቲ ኮነ ብድኽነት። ብጥዕና ኮነ ብሕማም። ብጥዕና ኮነ ብሕማም። ምሳኺ ክነብር። ምሳኺ ክነብር። ቃል ኪዳን እኣቱ ኣለኹ። ቃል ኪዳን ይኣቱ ኣለኹ። እዛ ቀለቤት ድማ። እዛ ቀለቤት ድማ። ንምልክት እህበኪ ኣለኹ። ንምልክት እህበኪ ኣለኹ። ኣነ ኣኽበረት ረዘነ። ኣነ ኣኽበረት ረዘነ። ንኣኻ ኤርምያስ በርሀ። ንኣኻ ኤርምያስ በርሀ። ሰብኣይ ኪዳነይ ክትኮነኒ። ሰብኣይ ኪዳነይ ክትኮነኒ። ብህይወት ክሳዕ ዘለኹ። ብህይወት ክሳዕ ዘለኹ። ብሓጎስ ኮነ ብሓዘን። ብሓጎስ ኮነ ብሓዘን። ብሃብቲ ኮነ ብድኽነት። ብሃብቲ ኮነ ብድኽነት። ብጥዕና ኾነ ብሕማም። ብጥዕና ኾነ ብሕማም። ክእዘዘካ። ክእዘዘካ። ምሳኻ ክነብር። ምሳኻ ክነብር። ቃል ኪዳን እኣቱ ኣለኹ። ቃል ኪዳን እኣቱ ኣለኹ። እዛ ቀለቤት ድማ። እዛ ቀለቤት ድማ። ንምልክት። ንምልክት። እህበካ ኣለኹ። እህበካ ኣለኹ። እሺ፣ ኩላትና ኣብ ዘለናዮ ሓፍ ክንብል ኢና። ደጊም ሓደ ስጋ እዮም፣ ክልተ ኣይኮኑን። ነቲ ኣምላኽ ዘጋጠሞ ሰብ ኣይፍለዮ። ኣቶ ኤርምያስ በርሀን ወይዘሪት ኣኽበረት ረዘነን ካብ ሕጂ ጀሚሮም ሰብ ቃል ኪዳን፣ ሰብኣይን ሰበይትን ምዃኖም ብስም ኣቦን ወድን መንፈስ ቅዱስን ሓደ ኣምላኽ ይእውጅ። ሃሌሉያ። ኪዳንኩም ዘይጥለም ምዃኑ በቲ ኣምላኽ ዝበሎ ቃል ኣስተውዕሉ። ዝመጻኩም ዘበለ ኩሉ ፈተና ድማ ከም ፍቓድ ኣምላኽ ብትዕግስትን ብምስጋናን ተቐበልዎ። ንሱ ድማ ብምሕረቱ ገይሩ ካብ ሕጂ ንዘላለም ይምራሕኩም። ቀልዓያ በል። ክብሪ ንኣምላኽ ይኹን። ኣብ መንጎና ፓስተራት ኣሎ። ፓስተር ግርማይ ንዓ፣ ፓስተር ሄኖካ፣ ፓስተራት ኣለኹም ንቕድሚት፣ ኣገልገልቲ ናይ ኣምላኽ እውን ንቕድሚት፣ ሽማግለታት ንቕድሚት ንመጽእ እሞ ክንጽልየሎም ኢና። ኣእዳውና ኣንቢርና እስኪ ቃል በረኸት፣ እግዚኣብሔር ይባርኽኩም እስኪ በልዎም። ቃል በረኸት ኣብ ልዕሊ እዚ ሓዳር እዚ ኣንብሩ። ሃሌሉያ። በብጊደ ክጽልዩልና እዮም ፓስተር ግርማይን ፓስተር ሄኖክን። ዘለዓለማዊ እግዚኣብሔር ኣምላኽና ነመስግነካ። ዓይንና ኣብ ዝረኣናዮ፣ እዝንና ኣብ ዝሰምዖ፣ እቲ ንስኻ ዝሰራዕካዮ እግዚኣብሔር ከተጽንዖ፣ ኣብ ኤርምያስን ኣብ ኣኽበረትን እግዚኣብሔር ኣብ ምውጽኦምን ምእተውን እታ ህያዊት ኢድካ ኣብ ልዕሊኦም ክትግለጽ ንጽሊ ኣለና። ኣብ ኩሉ ክብለ ጠቐምዎ እግዚኣብሔር። ኣብ ጉዮኦም ዓቕሚ ምስኣኖም፣ ኣብ ዝኸድዎ ጎልጎል፣ ኣብ ዝኣትውዎ ስንጭሮ፣ ንስኻ በኽናፍካ ክትስከሞም ብየሱስ ክርስቶስ ስም ንጽሊ ኣለና። ኣብ ኩሉ ነገሮም ሃሊኻስ ንዓኻ ኸዓ ክብሪ ክህቡኻ፣ ኣብ ዘበኖም ክገልጹኻ ክትረድኦም ብስም የሱስ ክርስቶስ ንልምን። ኣሜን። ልዑል ቅዱስ ሰማያዊ እግዚኣብሔር ኣቦና፣ ነመስግነካ ኣሎና ስለቲ ንልቢ ዘሐጉስ ቅኑዕ ስርዓታትካ ክብሪ ንበካ ኣሎና። በዚ በረኸት እዚ ድማ ንኣሕዋትና ክትበጽሖም ስለ ዝደለኻ ነኽብረካ ኣሎና። ሎም መዓልቲ በዚ ቃል እዚ ስለ ተረኸብካዮም ኣዚና ነኽብረካ ኣሎና። ሕጂ ድማ እግዚኣብሔር ናይ ቃልካ በረኸት ኣብ ህይወቶም፣ ኣብ ቤቶም፣ ኣብዛ ሎም መዓልቲ እተሰረተት ቤት፣ ከምቲ እተማሃርናዮ ድማ ብጥበብ፣ ብምስትውዓል፣ ብፍልጠት፣ ነዚ ድማ ንኹሉ ክገብር ዝኽእል ናይ መንፈስካ ሓይልን ጸጋን ኣብ ልዕሊኦም ክውሕዝ ንጽሊ ኣሎና። ልዕሊ ኩሉ ድማ ንመንግስትኻ ዝገልጹ እግዚኣብሔር ኣብዚ ተበላሽዎ ዘሎ ምድሪ ናትካ ስርዓት፣ ናትካ ቤት፣ ናትካ ሓዳር እንታይ ከም ዝመስል ምሳሌ ክኾኑ፣ ብኹሉ ዝገብርዎ ዘበለ ንዓኻ ክገልጹ ብስም የሱስ ንጽሊ ኣሎና። ፍረ ኸርሶም ይባረኽ፣ ቤቶም ይባረኽ፣ ትሕዝትኦም ይባረኽ። ንሓድሕዶም ዘለዎም ፍቕሪ ካብዚ ንላዕሊ ይወስኽ፣ ይሰስን። ቤቶም ብሰናይ ነገር ኣጽግብ። ብተፍቅሮ ብወድኻ ብየሱስ ክርስቶስ ስም፣ ኣሜን። እግዚኣብሔር ይባረኽኩም። እግዚኣብሔር ጸግኡ የብዝሓልኩም፣ ሰላሙ ኸዓ ይሃብኩም። ኣምላኽ ይባረኽኩም። ተዋስኦ ኸርኢናዮም ማለት እዩ። ተዋስኦ እየ ዝብላ እዚኣ ናይ መርዓውቲ። ስለዚ እታ ተዋስኦም ክንሪኣ ኢና። ትማሊ በበይንና ነርና፣ ሕጂ ግና ሓደ ኢና፣ ኣብ ሓደ መጺና ዝብል ምሳሌ ክገልጹልና እዮም ማለት እዩ። እንሆ እዚ መጽሓፍ ቅዱስ እዩ። እዚ ቃል ኣምላኽ እዩ። እዚ ጥበብ ኣምላኽ እዩ። ንእግርኹም መብራህቲ፣ ንመንገድኹም ከኣ ብርሃን መታን ክኾነልኩም ወትሩ ብዘይ ምቁራጽ ኣንብብዎ። እግዚኣብሔር ይባረኩም። ካብዚ ብምቕጻል ሽማግለ ማሕበር ካሌብ ዘወንጌል ንቕድሚት ክመጽእ እዩ። ናይ ምፍርራም ስርዓት ክንገብር ኢና። እግዚኣብሔር ይባረኩም። ኣብ ዘለኹሞ ኮፍ በሉ። ወዲእና ኢና ዳርጋ።